ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ ንፀጉርና ድማ ብዙሕ ጥቕምታት ይህቦ። ንኣብነት ሰራውር ናይ ፀጉርና የሐይለልና፣ ንፀጉርና ከይረግፍ ይሕግዞ፣ ብሰለስተ ዕፅፊ ፀጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ፣ ምስ ዝኾነ ዓይነት ፀጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ፀገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ ኣብዛ ፅሒፍናልኩም ዘለና ቴሌፎን ደውሉ፣ ወይ ድማ ኣብ ዝተጠቒሱ ዘሎ ድኳናት ንኸይድኩም ክትገዝኡ ትኽእሉ ኢኹም። ኣይ ተኸታተልቲ ስታር ኢንተርቴይንመንት ማለት እዩ፣ ከመይ ቀኒኹም? ኣብዚ ዘለኹሞ ሰላምን ጥዕናን እንዳተመነኹ፣ ከምቲ ወትሩ ቃል ኣቲናልኩም ነርና ኣብ ዝሓለፈ ክፋል ማለት እዩ፣ ከነቕርብ ምዃንና ማለት እዩ። እቲ ርእስቲ ምናልባት ነዊሕ ስለዝኾነ ቁሩብ ቆራሪፅና ከነብሎ ከዓ መደብ ኣውፂና ኣለና ማለት እዩ። ምሳኹም ዘለኹ መምህር ብፁዕ ኣምላኽ ክብረ ኣብየ ማለት እዩ። ካብዚ ምቕፃል ኣብ ዝሓለፈ ክፋል እንታይ ኢልና ነርና? ከም ዝተምሃርናዮ ማለት እዩ፣ ንምንታይ ናብዛ ዓለም መፂኻ? ሕጂ ሰብ ኩሉ ግዜ ከም ዝኾነ ፍጡር ናብዛ ዓለም ክመፅእ ከሎ እንታይ ፀጋታት ተዋሂቦሞ፣ ንምንታይ እዩ መፂኡ ከዓኒ ብሰፊሕ ገሊፅና ነርና ማለት እዩ። ካብዚ ብምቕፃል ከዓኒ ኩሉ ግዜ ኣብዛ ዓለም ሰላም ዘለዎ ህይወት፣ ጥዑይ ዝኾነ ናብራ፣ ከምኡውን ኩሉ ግዜ እተን ሰለስተ ድሌታት ናይ ደቂ ሰባት ንብለን ማለት እዩ፣ ሄልዝ ጥዕና፣ ዌልዝ ሃብቲ፣ ጉድ ሪሌሽንሽፕ፣ ነዘን ሰለስቲአን ንክጭብጥ እዩ ሓደ ሰብ ዝለዓለ ኣብዛ ዓለም ዝነብር ማለት እዩ። ነዘን ሰለስቲአን ክጭብጥ ተኮይኑ ግን ስኢለን ይጭበጣ ድየን እዩ እቲ ሕቶ ዘሎ ማለት እዩ። ኣብዚ ሕጂ መሰረታዊ ናይ ምንታይ ለውጢ የድልየና? ንሕና ከም ደቂ ሰባት ኩሉ ግዜ ብፍላይ ከዓ ከም መንእሰያት ማለት እዩ፣ እቲ ቀዳማይ ለውጢ ክንገብሮ ዝግባኣና ኣብ ኣተሓሳስባና ለውጢ ክነምፅእ ኣለና እዩ። ሕጂ ንምንታይ ኢና ኣተሓሳስባ ደጋጊምና ንዛረቡ? እዚ ሕቶ ሰለስተ ግዜ ደጋጊመ እየ። ኩሉ ግዜ ወዲ ሰብ እቲ ዝለዓለ ዓርኩ መን እዩ? ኣተሓሳስቡ እዩ። እቲ ዝለዓለ ፀላኢኡ መን እዩ? ኣተሓሳስቡ እዩ። እቲ ዝለዓለ ሰኸሙ መን እዩ? ኣተሓሳስቡ እዩ። ስለዚ ናህና ቲንኪን፣ ናህና ኣቢሊቲ፣ ናህና ወይ ኦፍ ቲንኪን እንተ ደኣ ማዕረ ክንድኡ ተራ ኣለዎ ኮይኑ ኣብ ህይወትና፣ እዚ ኣብ ርእስና ዘሎ ተሓስባሲ ብኸመይ ዝሰረፀ እዩ ከዓ ክንፈልጥ ኣለና ማለት እዩ። ወይ እውን ከመይ ገለ ኢና ክነውፅኦ ዘለና? ንሱ ከይተቐየረ፣ ንሱ እዚ ሓሳብ እዚ ከይተቐየረ ንሕና ክንቅየር ኣይንኽእልን ኢና። ዋትሶኤቨር ንኺድ፣ ንፀዓር፣ ንጉየ፣ ንድከም ነብል፣ እቲ ናህና ወይ ኦፍ ቲንኪን፣ ምክንያቱ ፖይንት ኦፍ ቪው ናትካ ወሳኒ እዩ ኣብ ህይወት። ንነገራት በየን ኢኻ ትሪኦም ወሳኒ እዩ። በቲ ፖዚቲቭ ኣቲቱድ ዲኻ ትሪኦም ዋላ በቲ ኔጌቲቭ ኣቲቱድ ወሳኒ እዩ። ከምቲ ደጋጊምና ዝበልና፣ you cannot hold two things at a time። ክልተ ነገራት ኣብ ሓደ ግዜ ክትሕዝ ኣይትኽእልን ኢኻ። ልክዕ ማይንድ ወዲ ሰብ እውን ክልተ ነገር ኣብ ሓንቲ ሰዓት ክሕዝ ኣይክእልን እዩ። ኣይዘር ፖዚቲቭ ኣቲቱድ ወይ ከዓ ኔጌቲቭ ኣቲቱድ። ፖዚቲቭ ኣቲቱድ እንተ ደኣ ሒዝካ ኣብ ርእስኻ ፖዚቲቭ ኣውትፑት ኢኻ ትውፅእ። ኔጌቲቭ ኣቲቱድ እንተ ሒዝካ ከዓኒ ኔጌቲቭ ኣውትፑት ኢኻ ትውፅእ። ዛስዋ ኢና ደጋጊምና ሰብ ኣብ ርእሱ ክቕየር ኣለዎ ንብል ማለት እሞ። ከምኡ እንተ ደኣ ኮይኑ ካበይ እዩ ዝብገስ እዚ? ሕጂ ብዙሓት ፍላስፋታት ነዚ ኣብ ክትዕ ኣእትዮም እዮም። ርትዓውነት፣ ተመክሮኣውነት እናበሉ ከዓ ፈላልይዎ ነይሮም ማለት። እቶም ርትዓውነት ዝኣምኑ ፍላስፋታት ከም በዓል ስፒኖዛ ዝኣመሰሉ ነገራት ኣብ ሓንጎልና እዮም ዝምስርሑ። ሓንጎልና ባዕሉ ብዝመስርሖም፣ ባዕሉ ብዝቆረፆም እዮም ርትዓውነት ኮይኖም ዝወፁ ኢሎም ይኣምኑ ነይሮም። ቀፂሎም ድሕሮም ዝመፁ ዓበይቲ ፍላስፋታት ከም በዓል ዴቪድ ሂም ከ እንታይ ኢሎም? ኖ፣ ወዲ ሰብ ክፍጠር ከሎ ብላንክ ስቴት እዩ። ሓደ ህፃን ቆልዓሲ ብላንክ ኮይኑ እዩ ዝመፅእ ናብዛ ዓለም። ዝኾነ ኣፍልጦ ነገራት የብሉን እዩ። እዚ ቁኑዕ ድዩ ቁኑዕ እንዳይኮን ትሕቶ፣ ግን ርትዓውነት ምስቶም ርትዓውያን መጋጨዊ እዩ ማለት እዩ። ብናይ ብላንክ ስቴት እንተኸድናዮ ሰባት ኣብዛ ዓለም ብተመክሮኣውነት ዘጥረይዎም ወይ ከዓ ካብ ጉዕዞ ህይወትካ ክትዓቢ ከለኻ ቀስ ብቀስ ኣብ ርእስኻ ኢምፖዝ እንዳኾነ ዝመፀ ሓሳባት እዩ ኣብ ርእስና ሰፊሩ ወይ ኔጌቲቭ ወይ ፖዚቲቭ ሰባት ከም ንኾኑ ዝገብረና። ነስተውዕል፣ ቀሊል ኣይኮነን። ዛስዋይ እንታይ ኢሉ ጅሱ? Each person comes into the world with no thought or idea at all። ሓደ ሰብሲ ናብዛ ዓለም ክመፅእ ከሎ ብዘይ ዝኾነ ሓሳባትን ብዘይ ዝኾነ ተውትን እዩ መፂኡ። እቲ ኣብ ርእሱ ዘሎ ተውት ሕጂ ሒዝዎ ዘሎ ሓሳባት፣ ባይ ዘ ወይ ንእግረ መንገደይ፣ thoughts are things። ኩሉ ግዜ ሓሳባት ነገራውያን ምዃኖም ፍለጥዎ። ከምቲ መኪና ዝህልወና፣ ካልእ ማልእ ዝህልወና፣ ክዳን ዝህልወና፣ ገዛ ዝህልወና፣ ዋትሶኤቨር ካልእ ማልእ ዘጋይፅ ዘየጋይፅ ላክጀሪ ናን ላክጀሪ ኣቑሑ ዝህልወና ኣብ ገዛና፣ ሓሳብ ከዓ ልክዕ ከም ተውህት እዩ። ፅቡቕ ሓሳብ ዘለዎ ሰብ ፅቡቕ ኣውትፑት እዩ ዘውፅእ። ኔጌቲቭ ሓሳብ ዘለዎ ሰብ ከዓ ኔጌቲቭ ኣውትፑት እዩ ዘውፅእ። ሕጂ ኩሉ ግዜ ኔጌቲቭ ድዩ ዘለካ ፖዚቲቭ ቅድሚ ምርማርካ፣ እዚ ኣብ ርእስኻ ተሸኺሉ ዘሎ፣ ኣብ ነፍሲ ወከፍ ኣባይ ኣባኹም ተሸኺሉ ዘሎ ስነ ሓሳብ ኣተሓሳስባ ምንጩ ካበይ እዩ? ካብቲ ክንዓቢ ከለና ኣብ ርእስና ዝሰረፅ ኣተሓሳስባ እዩ ማለት እዩ። ደቂ ሰባት ስቴጅ ኣለዎም። ስቴጅ ክዓብዩ ከለዉ ሓደ ደረጃታት ኣሎ። እቲ ደረጃታት እንታይ እዩ? ብዙሓት ነናቶም ፍላስፋታት ኣቐሚጦምሉ እዮም። ብዙሓት ሶሽዮሎጂስት ነናቶም ኣቀማምጣ ኣቐሚጦምሉ እዮም። ብዙሓት ሳይኮሎጂስት እውን ነናቶም ኣቐሚጦምሉ እዮም። ናይ ገለ ዝሓሸ ዘቕርብዎ ግን እንታይ ኣሎ? ንኣብነት ይብሉ ማለት እዩ። ሓደ ሰብ ካብ ቀዳማይ ዓመት ክሳብ 5 ዓመት ዘሎ ዕድሚኡ treat him like a king stage ይብሉ። ከም ንጉስ ጌርካ ተኸናኸኖ። ምኽንያቱ ናብዛ ዓለም እዚኣ ኒው ቦርን ቤቢ ኮይኑ ስለ ዝመፀ፣ እዚ ሰብ እዚ ልክዕ ከም ንጉስ ጌርካ፣ ልክዕ ንንጉስ እንታይ ይግበርካ ይጠፍኣናን እዩ ኩላህና። ስርዓተ መግቡ፣ ስርዓተ ድሕነቱ፣ ዋትሶኤቨር ክትምህሮ እንተኾንካ፣ ከይገሰጥካ ከይበልካ፣ እቲ ዝግባእ ኢንፎርሜሽን ሃቦ። ፖዚቲቭ ከም ዝኾነ እውን ንገሮ ይብለካ ማለት እዩ። ካብ 5 ክሳብ 10 ክኸውን ከሎ ዕድሚኡ ኸ እንታይ ክትገብር ኣለካ እንተልካ ከዓ፣ ልክዕ ከም ስሌቭ ጌርካ ከዓ ስቴጅ ቅፅዓዮ ይብለካ ማለት እዩ። ስሌቭ ስቴጅ ይበሃል። ስሌቭ ስቴጅ ዘብሎ ማለት ኣብ ሰዓት እዚ ብዙሓት ወለዲ ንደቆም ወይ ብዙሓት መንእሰያት ካብ ምሒር ኣብ ልዕሊ ደቆም ዘለዎም ሕንቃቐ፣ ካብ ወዲ 5 ዓመት ክሳብ ወዲ 10 ዓመት ባዕሎም ኩሉ ነገር ይገብሩሉ እዮም። Which is not fair. ላይፍ ከምኡ ይኮነን። ህይወት ከምኡ ይኮነን። ህይወት ወዲ ሰብ ካብቶም ዝነውሐ ኢቮሉሽን ዝወስደሉ ማቹር ንክኸውን ክርድኣና ኣለዎ። ስለዚ ነቲ ፅባሕ ንጎኒ ነዊሕ ዓመት ክስከሞ ዝኽእል ሓላፍነት start from the beginning ክምኮር ክኽእል ኣለዎ። ዓለም እንታይ እያ? ናይ ስትራግል እያ። ዓለም በዳሂት እያ። ስሙዝ ኣይኮነን ላይፍ ዓለም። ስሙዝ ክሳዕ ዘይኮነ ካብ ወዲ 5 ዓመት ክሳብ ወዲ 10 ዓመት እዚ ሰብ እዚ እቲ ክገብሮ ዝኽእል ሓሳባት ክገብር ከም ዘለዎ ዕድል ሃቦ። ክጋገ ከሎ ከዓ ብዘየካትዕ መንገዲ ከዓ ተጋጊ ምዃኑ ከዓ ኣእምኖ ይብለካ ማለት እዩ። ቅቡል ድዩ ቅቡልን ኣብ ነፍሲ ወከፍና ፕራክቲስ ንግበሮ። ሽዑ ውፅኢታዊ እንተኮይኑ ከዓ ውፅኢታዊ ክንብሎ ኢና ማለት እዩ። ብዙሓት ግን ውፅኢታዊ ምዃኑ ይኣምንሉ ማለት እዩ። ሕጂ እዚ ሰብ እዚ ንኣብነት ንበል ሕጂ ቤት ትምህርቲ ክኸይድ ደልዩ ቦርስኡ ባዕሉ ክሕንገጥ እንዳኸኣለ ከሎ፣ ጣዕሞቱ ባዕሉ ክቕርብ እንዳኸኣለ ከሎ፣ ከብል እንዳኸኣለ ከሎ፣ ባዕልኻ ቦርስኡ ትቕርበሉ፣ ባዕልኻ ዕዮ ገዛኻ ኣይስራሕካያን ኢልካ ትቕርበሉ፣ ባዕልኻ ጫምኡ ትመልሰሉ፣ ባዕልኻ ካልሲ ትመልሰሉ እንተለኻ ኮንካ ተልምሶ ኢኻ ዘለኻ። ላይፍ ሲ ብገዛእ ርእሱ ንህይወት ክምክታ ከም ዘለዎ ካብ በታ ንእሽተይ ዓቕሙ ማለት እዩ። ነታ ንእሽተይ ዝገበራ ከዓ እንዳጋነንካ፣ ዝወደይ ብጣዕሚ ፅቡቅ ጌርካ፣ እዛ ጓለይ ብጣዕሚ ፅቡቅ ጌርካ ኢልካ ሞቲቬት ግበሮ። ዘይምግባሩ ከዓ ሪስፖንሲብል ምዃኑ እእምኖ እዩ ዝብል። ስሌቭ ስቴጅ ቀሊል ኣይኮነን። ምኽንያቱ ኣብዚ ዕድመ እዚ ዘዋህለሎ ባህሪ፣ ዘዋህለሎ ኤክስፒሪየንስ፣ ዘዋህለሎ ብምሉእ ነገር እዩ ፅባሕ ንጎ ኣብቲ መፃኢ ህይወቱ ዕዉትን ዘይዕዉትን ዝገብሮ። ብዙሓት ወለዲ ኣነ እኮ ንወደይ ብጣዕሚ እየ ሕንቂቐዮ፣ ኣነ እኮ ንጓለይ ብጣዕሚ እየ ሕንቂቐያ፣ ውፅኢተይ ግን ኣይረኸብኩን እዮም ዝብሉ። የስ፣ ስለምንታይ? እቲ ስቴጅ እዩ። ደረጃታት ማቹሪቲ ናይ ኣእምሮ ናይ ደቂ ሰባት ይፈላለ እዩ። ካብ ክዓቢ ከሎ ካብ ታሕቲ ናብ ልዕሊኡ፣ ናብ ልዕሊኡ ናብ ከበሎ ነናቱ ተመክሮን ነናቱ ኤክስፒሪየንስን ሒዙ እዩ ዝጓዓዝ። ንስኻ እንተ ደኣ ኣብቲ ስቴፕ ጌጋ መንገዲ መሪሕካዮ፣ እቲ ቆልዓ ጌጋ ኣውትፑት ይኽህብ። ስለዚ ሕጂ ንስኻ ነቲ ቆልዓ ክሕንቅቐለን ዘለዎ ዕድመ ክሳብ 5 ምዃነን ፍለጠን። ካብ 5 ክሳብ 10 እንታይ ምዃኑ ፍለጦ። ንስኻ ክፈልጦ ዝግብኦ ነገራት ባዕሉ ክገብሮ ዝኽእል፣ በታ ንእሽተይ ዓቕሙ ዋላ እታ ካልሲ ክሓፅባ ዝኽእል ተኮይኑ፣ በታ ንእሽተይ ዓቕሙ ነታ ብያቲ ሪስፔክሽን ክህብ ከም ዘለዎ፣ ነቦኡን ነዲኡን ድዩ ዋላ ንኻልእ ከኽብር ከም ዘለዎ ኮስኲስካ እንተምፂኻዮ፣ እንተዘይገይሩ ከዓ ክትቆፅዖ እንተፈቲንካ፣ ውፅኢቱ ፅባሕ ንጎ ዝበለፀ ፍሩታ ክህበካ እዩ። ስለዚ ብላንክ ስቴት መፂኡ ሰብዚ ከመይ ጌርካ ንስኻ ነቲ ብላንክ ስቴት እንታይ ትመልኦ ቢግ ሮል ናይ ነፍሲ ወከፍ ወላዲ ምዃኑ ንሰቆሮ ማለት እዩ። ሳልሳይ፣ ካብ 10 ክሳብ 15 ዘሎ ዕድመ ናይ ኣዶለሰንስ ዕድመ እዩ። ምቅይያራት ናይ ሰከንዳሪ ሴክሹዋል ካራክተሪስቲክስ ዝረኣየሉ ዕድመ እዩ፣ ወይ ከዓ ግርዝውና ዕድመ እዩ። ክልተ ለውጥታት ይኽሰቱ ኣብዚ። ኣካላውን ኣእምሮኣውን ለውጥታት ይፍጠሩ። ጓል ኣንስተይቲ ካብቲ ኖርማል ጓል ኣንስተይቲ ዝኾነሉ ማቹር ዓቕሚ ኣዳም ትበፅሓሉ እዩ። ወዲ ተባዕታይ ካብቲ ኖርማል ወዲ ዝነበረሉ ዓቕሚ ኣዳም፣ ንሳ ዓቕሚ ሄዋን ትኸውን፣ ንሱ ከዓ ዓቕሚ ኣዳም ዝኾነሉ ደረጃ ክኸውን ከሎ ኣብዚ ዝቕየሩ ክስተታት ኣሎ። ናይ ሆርሞናት ዳይሬክትሊ ምቅያራት ኣሎ። ኣብ ኣካላት ደቂ ሰባት ሆርሞናት ተቐይሮም ወይ ከዓ ኤንዛይምስ እንተተቐይሮም ብኡ መንፅል እቲ ግብረ መልሲ ናቶም ተውቲ ይቕየር እዩ። ስለዚ እንታይ የድልየካ ኣብዚ እዋን እዚ? ሳፖርቲቭ ስቴጅ ኢኻ ትገብሮ፣ ኣብ ጎኖም ክትከውን ኣለካ። እዚ ዕድመ እዚ እቲ ዝዓበየ ፀቕጢ ዝፈጥሩሎም ንመንእሰያት እዩ። እቲ ዝዓበየ ሓገዝ ዝደልዩሉ እዩ። ኢንፈሪዮሪቲ ኮምፕሌክስ ይስምዖም፣ ፒር ፕሬሸር ይስምዖም፣ መዘናዊ ፅልዋ ኣለዎም፣ ዓርኮም ናብ ዝደፍኦም ክኾኑ፣ ሓድሽ ነገር ክፍትኑ ደልዩ፣ ዘይነበረ ነገራት ክቕየሩ። ምክንያቱ ምስኡ ዝኸይድ ናይ ሴክሹዋሊቲ ምቅያራት ስለ ዘሎ፣ ናይ ሴክሹዋሊቲ ስቴጅ ናይ ደቂ ሰባት ኣናል ስቴጅ፣ ካናል ስቴጅ፣ ላቴክስ ስቴጅ፣ ፋሊክ ስቴጅ፣ ጀኒታል ስቴጅ ክሰግር ከሎ፣ እዚ ዕድመ እዚ ናይ ጀኒታል ስቴጅ ስለ ዝኾነ ብዙሕ ሪኦሞ ዘይፈልጡ ስምዒታውነት ክለዓሎም ስለ ዝኽእል ኣብዚ ዕድመ እዚ ንስኻ ኣብ ጎኖም ክትከውን ኣለካ። ኣብ ጎኖም ብምዃን ከዓ ልክዕ ብዝከኣል ማች ኣስ ፖሲብል ነቲ ናቶም ኮንሽስቲ ዝቕየር ዘሎ ክትርድኦ ፈትን። ሽዑ ብሰዓት እዚ ዝበዝሐ ግዜ ምስ ዓርኩ ከሕልፎ እዩ ዝደሊ። ዝበዝሐ እታ ጓል ኣንስተይቲ ከዓ ምስ መዘናኣ ከተሕልፎ እያ ትደሊ። ንስኻ ግን እቲ ዝበዝሐ ግዜ ኣብ ክንዲ ከምኡ ዝኸውን ላይፍ ብዓባያ ነዊሕ ተመክሮ ከም ዘለዎን ነዊሕ ራእይ ከም ዘለዎን ኣብዚ ሰዓት እዚ ዝቐስሞም ሓሳባትን ዝምከሮም ተመክሮታትን ኣብ ህይወቱ ብሉፅ ድዩ ዋላ ዘይብሉፅ ከም ዝወፅኦ ኮንካ ኣብ ጎኒ ኮንካ ሳፖርት ግበሮ። ሳፖርቲቭ ስቴጅ ኢልናዮ። ካብ 15 ክሳብ 20 ዘሎ ኸ ፍሪ ስቴጅ እዩ ዝበሃል። እዚ ሰብ እዚ ማቹሪቲ ኮይኑ ክፍትን ኣለዎ፣ ክጋገ ኣለዎ፣ ይጋገ። እቲ ዝጋገየ እንታይ እዩ? ሕጂ ንህይወቱ ኣዕናዊ ዝኾን ከይጋገ ኮስኪስካ ስለ ዘምፃእካዮ ዛት ማች ኣይጋገን እዩ። ምፍታኑ ግን ኣይትቕፅዓዮ። ዛት ማች ስኻ ተጋጊኻ ንምንታይ ከምዚ ክትብል ኣይግባኣካን እዩ ኣይትበሎ። ናይ መፈተኒ ዕድመ እዩ። ምክንያቱ ሰባት ከይፈተኑ ብሉፃት ኣይኮኑን እዮም። እቲ ዝለዓለ መምህር ናይ ደቂ ሰባት ሚስቴክ እዩ። እቲ ዝለዓለ መምህር ናይ ደቂ ሰባት ፌይለር እዩ። Success is on the beside of failure እዩ ዘሎ፣ ኣንፃር ናይ ፌይለር እዩ ዘሎ። ከምኡ ክሳዕ ዝኾነ ምግጋዮም ናብ ዝኾነ ኣብ ትምህርቲ ድዩ ኣብ ካልእ ድዩ ኣብ ሞያ ድዩ ክፈትኑ እንተተጋግዩ ብምግጋዩ ኣጆኻ እዚኣ ተማሂርካላ ጥራይ ወፃእ እምበር ፀገም የለን እናበልካ ደኣ ሞቲቬት ግበሮ እምበር ዲሞራላይዝ ኣይትግበሮ። ተስፋ ከም ዝቆርፅ ዓለም ሰፋሕ ከም ዘላ ክፈልጥ ክኽእል ኣለዎ። እዚ ስቴጃት ናቶም እዩ። በዚ መልክዕ እንተሪእና ሕጂ እቶም ቆልዑ ካብቲ ብላንክ ስቴጅ እንዳተመልኡ ክመፁ እዮም ይሄ ማለት እዩ። ሕጂ እንታይ ኢሉ ማለት እዩ? Everything a person thinks and feels is learned from infancy onwards. መብዛሕትኡ ንሕና እንመሃሮ ኣብ ርእስና ዘሎ ሲ ካብቲ ኢንፋንት ከለና ህፃናት ከለና ኣብ ርእስና ዘሎ እዩ። ዛስዋ ኢና ነዚ ክንሓኮ ዘይከኣልና። ብዙሓት መንእሰያት እኮ ኢና ተስፋ ቆሪፅና ሞራልና ወዲቕና ዘለና። ብዙሓት መንእሰያት እኮ ገና ንካልኦት መንእሰያት እንዳነኣድናን እንዳበልና ንነፍስና ዲሞራላይዝ ሰልፍ ኢንፈሪዮሪቲ ኮምፕሌክስ ዝስምዓና ሰባት እኮ ብዙሓት ኢና። ቁኑዕ ድዩ ግን ጌጋ እዩ። እዚ ምዃኑ ግን ውፅኢት ናይቲ ኣብ ርእስና ዝተሰርሐ ስራሕ እዩ። ውፅኢት ናይቲ ኣብ ርእስና ከይተረዳኣና ብዘልማድ ይኹን ብፕሬሸር ብፀቕጢ ወይ ብወለድና ወይ ብካልእ ኣብቲ ከባቢና ዘሎ ኢንቫይሮንመንት ዝተፈጥረ ሓሳባት ኢና። እዚ ሒዝናዮ ዘለና ቁኑዕ ሒዝና። ምክንያቱ ንኣቲቱድ ደቂ ሰባት ዝፀሉ ሰለስተ ነገር ኢለ ነይረ። ኢንቫይሮንመንት ኣከባቢ፣ ኤክስፒሪየንስ ተመክሮ፣ ኤዱኬሽን ትምህርቲ። እዚኦም whether you are going to have positive ወይ ኔጌቲቭ ኣቲቱድ ከም ዝህልውካ ስለ ዝገብሩ ደጋጊምና ደጋጊምና ቢግ ሮል ከም ዘለዎም ክስቆረና ኣለዎ። ስለዚ ኢና ከዓ ብህፃናት ከለና ይኹን ነገር ዝመፅእ። As the child mind is blank, everything passing person and experience leaves a mark on it. ሓደ ሰብ ነፍሲ ወከፍ ኣብ ጎረቤትካ ዝመፅእ ናብ ገዛኻ፣ ዓብ ሓውኻ፣ ዓባይ ሓፍትኻ፣ ወለድኻ ወይ እውን ክትዓቢ ከለኻ ኣብ ከባቢኻ ዘለዉ ዝቕመጡ ቤተሰባት ይኹን መቕርብ ጎረባብቲ፣ እዚኦም ኣብ ነፍሲ ወከፍ ህፃን ዝፈጥርዎ ናይ ኣተሓሳስባ ፅልዋ ቀሊል ክመስለና የብሉን። ምክንያቱ ሓንቲ ግዜ ኣብ ሳብኮንሽስ ማይንድ ናና እንተ ተሰቂሩ ክወፅእ የሸግረና እዩ። ኣነ እኮ ይሓስብ እኮ እየ ክልወጥ፣ ግን ምቕያር ኣብይኒ ይብሉኻ። ኣነ እኮ ከምዚ ምገበርኩ ነይረ፣ ግን ከመይ ገይረ ክቕየር ኣብይና እንዲ ብሓንጎልና ይብሉኻ። ኦፍ ኮርስ ሓቆም እዮም። ቀሊል ኣይኮነን። ንነዊሕ ዓመት ኣብ ርእስኻ ዝተስፈርካዮ ነገር ብሓንቲ ለይቲ ተቦጥቂጡ ክወፅእ ኣይክእልን እዩ። እዚ ፕሮግረሲቭ እዩ። ከምቲ ሳክሰስ ፕሮግረሲቭ እዩ ዝበልናዮ፣ ወዲ ሰብ ለውጢ ከዓ ፕሮግረሲቭ እዩ። ሰብ ምፅኡ ድኮነ ማቹር ዝህሉ ኸውን፣ ሰብ ምፅኡ ድኮነ ሃብታም ዝኸውን፣ ሰብ ምፅኡ ድኮነን ዌል ፌማውስ ዝኸውን፣ ሰብ ምፅኡ ድኮነን ፖዚቲቭ ኣቲቱድ ዘማዕብል። ፕሮግረሲቭ ምዃኑ ምእማን ዋን ስቴፕ ናይ ሳክሰስ እዩ። ስለዚ ኩሉ ግዜ ብላንክ ከም ንመፅእ ንፍለጥ ማለት እዩ። ኣሪስቶትል እንታይ ኢሉ? "Whatever imposed is expressed" እዩ። ኣሪስቶትል ካብቶም ዓበይቲ ፍላስፋታት ናይ ዓለም እዩ። ሶቅራጦስ፣ ኣሪስቶትል፣ ፕሉቶ ንብሎም ማለት እዩ። ነዚ ምዕራብ ኤውሮጳ ዘሎ ዝዓበየ ፍልስፍናዊ ኣተሓሳስባ ዓቢ ኣበርክቶ ዝገበረ እዩ። እዚ ሕጂ ምዕራባውያን ሃገራት ኣብ ዝለዓለ ጫፍ ናይ ምዕባለ ኣበፂሕዎን ዘለውን ምኽርን ወይ ፍልስፍና ናይ በዓል ኣሪስቶትል ብምኽታል እዩ። እንታይ ኢሉ? "Whatever impressed is expressed" ይኸውን ይብለና ኣሎ። ኩሉ ግዜ ነገራት እንታይ ኢና ንሕና እንምሰጦ ወይ ኣትኩርና እንገብሮ እዩ ኤክስፕረስ ንገብሮ፣ ነንፀባርቆ። ሰባት ውሽጦም ዝደልይዎ እዮም ዝንፀባረቁ ዝደልዩ። ደጋጊመ ኢለ እየ፣ ሰባት ዝሰምዕዎ ንሶም ዝደልይዎ እዮም። እንታይ ይበሃል ኣይሰምዑን እዮም። እዚ ከዓ ምስቲ ኣብ ውሽጦም ተመስሪሑ ዘሎ ስነ ሓሳብ ስለ ዝጋጨዎም እዩ።